عوز السلام تنا تقبلنا زي تيب channel تعذبتنا خميت تنحنا زوان تدلخهم حاطرتن وانا حبريتها تحجلكم قريب لهون مكتالكم بخبر عدم نفنهم على توزينات من تغبط حكم لايك شير سبسكرايب مقبار يترسعوا أتم نلعلي سالس عمتات أبسلتان تنحو بريزيدانت إرترا إسياس أفوركي مبل سمينا عمتهم أخبير ملو نيسياس من كتكم يزبل حتى أبزخون اللوان نلعلي إنا أقولها أبز متقلو أزوم أرقاو بريزيدانت لومي مبل سماني عمتهم حزم ملو إسياس مبزحتو قزيز حلف وكاوانا ختم أسمرا 10 كيلومتر رحيقة أبزركب حملاي كورمبتان بوتا أبزركبانا يقدر من بريو مخانو تسابسابات بي بي سي ملكت كابين يوم كاب كلتشحن 10 شمونتن جميرو كم زي تأكبن زخون يخون قديات تهاجر بوم تراي كمزو سنني فلت نايتون بريزيدانت قدم زنور ناي قرب عرختهم بتصوتهم من مقالستهم ببهري او ارغان حلفه زملكتو حبريتات بميسر حبريتا ارترا بترغغم خمزرغح صنحيو ناي سلطان مرح ارترا بسيفيلاوي يكون بوتادراو بموت مستفلي بزعبا اقام محدار اسياس حتو زلعلو صبصبات كزرغح صنحيم اسياس عدميوم ناب 80 ان غربا ابز مصلو بزحات قتيلو انتاي في طريق ليو خبلو يسغو نتم محدار كتك زخل نطور ناي مسغار وطنن او من تقاومون ابتا هاجر سلازيلن نبزحات دحري سياسة نيتهاجر متاعد المجمات كبيد كوين وملا أب كل التجراين كوابين أب صغرها معلتات نبر وجز تاسسور قديات مزارب خوين غطيل له ناب كتمات تغلل تجبر براتات نفرتي داق ماي كم جمرة تقلت له أبزو أول كايت دما كونر لما كزود النحو حتى أشبار خبلو خزار ونكلو نابي حمد دما أشجيرنا خبلو زوا على اللسلف تغيدو كابسو من جميرو خللات محران تجراين أبز الدوب فلايد ما أبسمينا ومعرب تجراي زنبر من اللوات تخصي مزارب نيرو أبتلم تستفلا اللي بوتات مكل خال من الليشان مسأبالة سراوي تجراين نزحلف معلتات زجبر ووقع حجي دوكم زبالة تفلتو تمال نكرم تمال دمت تخص السمع لزنبر بوتاتات او دو او تقراينا تخلل مس كللا تعفرنا محران ابزر خبل انفتات زركا بوتاتاتين ابكاوي وجرات بيسوبر زنبر متقعت تخبير برت حويسو بلتقناني اير شفان زوم بعلم حيلتات حرام ريتي لهم زصوعوا حيلتات عمت تقراين زكايدو خوينو لكع خمتي اب كللا محران اوروميان زقبروا وقات بملشاتات تقاومتات زقبروا وقات نخكايد يسرح خمزلهم كله اتم محدار اب تقراي تمثال خونتات نخفتر سرح لأكلات كم زلوا النات جلت أي مثلا تزغنا غينو زحلف معلتات نايكونات دبدابنا قبل على حزب تجراي زصعب وشغلات استفتر وترة زغت على خلكلاتات زصعب وقطع محبرة وقلولون بغطر زقمة يكونن أتم حدار نفرت موقع ذاك خلك الكلو نفرت وقع قبل على حزب تجراي أبزن كسقصلو زحلف السومون سوات كاب تغل الموت استفلا اللي تعرتات يقبر نيرو ناب إن تتكم تعطوا السلام كان مغلنا بدي سافان موقع سلست شحبر تكيت أبز غرت له زلمة أسرار راح تستجبر خلكلاس تفتروا ترتسعوا بكونتراكت نقع عزينا زبلا أكلات كاب 10 خصاب 30 شحبر كم زخفلوا عين مسخاخر قليتهم أتم حدار نايبانك تطرق جنزم متعمتا مقداو مخلكال نسعوا نبرت نبرت زشموت العقم سينهم سنبي تميام كما غلن أقصو من شران نسترخب حبريتا خمزة من الكتب براتات كم استجمر كابلو مع تجميرو أب سلستين كتماتات ناير من قد بيروتات أقلقلوت خفتو خينهم كم زو علو توقع السدما تكيت قورت خمزو على تفلتلو نعم غللو مع تشدش براتات كم زهل تثبيت قبر نوحو مراز قبر براتات كملس انت خوين قناس تفلت انا قريلا ابز حلف سمون براتات كخلكلو انكلو وقعو مقلت اخيها بتصنحنا ايتيبيا ير من قد يحجون براتات كم جمرو بوقعي زبلو نقريلا اتناي سمين برا نفرت مقرات وقعزوم زتعنا غفهم زيقات تراي نبرن نابدي سفان مقعز مدب حزوم زنورو بريزيدنت غزيوم محدار جنرال تدس وردنا بتقراي مرحم زنبرو امار راح سراحتنيات منغست فيدرال نحويسو نايم حران تقراي موادب بوتاتات ناي بوليتيكا قمار متصاوت غير بوغبو زتقمول زلو زبل بوزح مرأياتات زغربلو بلصقنا بسنبت ابز محلالفو تزاز ولقايت رايا ጸለምትን ማይ ካድራን ኣብ ትሕቲ ክልል ትግራይ ናይ መረጥ ኣኽልላት እዮም ክብል መግለፂ ኣውፅኡ ዝነበር ኮይኑ ሎሚ ግና ኣብ ሕመራ ኣብይ መሳገሪ ዝበሎም ባዕሎም ወከልቲ ኣምሓራ ገይሮም ዘቕረቡ ሽማምንቲ ተሰሚዖም ነቲ ካብ ሰሙን ጀሚሩ ዝነበረ ውግእ ስዒቡ ኣብቲ ከባቢ ንሕወሓት ንምውጋዝ ንኣብይ ኣሕመድን ምውዳስ ዝብል ዕላማ ዘለዎም ሰልፍታት እናተኻይድን ከለው ኣብ ሰልፊ እዚ ዝተረኸቡ ኣመራርሓ ዞባ ወልቃይት ዝኾኑ ኮነሬል ደመቀ ዘውዱ نتهنق زبلو وحوحات أشباري لهم فريدهم نعرك حسابنا أسقاقر مراحنا أبي أحمد دقف إن مرأينا وطينا خبلو يوم تزاريو
እዚ ከምዚ ለኸለ ኣብ ዞባ ወልቃይት ኣብ ዝርከቡ ቦታ መጥቃዕቲ ምፍጻሞም ሓይልታት ፋኖ ገሊጾም ኣብቲ ክልል ቦታ ኣብ ክልል ኣምሓራ ዝተፈጸመ መጥቃዕቲ ቦምብ ድማ ኣብ ልዕሊ ሰባት ጉዳት ምብጽሑ ተሰሚዑ ኣሎ ኣብ ክልል ኣምሓራ ኣብ ዝተፈላለዩ ቦታታት ዝግበሩ ውግኣትን ዝፍጸሙ መጥቃዕትታትን ተጠናኺሮም ዝቐጸሉ ኮይኖም ዝምዝገብ ሰብኣዊ ጉዳት ግና ቃልዎ ዝተነፈገ ኮይኑ ኣሎ ከምኡ እውን ኣብቲ ናይ ትግራይ ዝተገበረ ዝተኣሳሰረ ኣብ ዞባ ወልቃይት ሓይልታት ፋኖ ኣብ ልዕሊ ኣባላት ምልሻ ብልጽግና ዘውረድናዮ ዝበለዎ መጥቃዕቲ መዘራረቢ ምዃኑ ይተርፍን ኣብ ልዕሊ ሰራዊት እቲ ምሕዳር ወይ ድማ ደገፍ ዝህብ ናይ ትኽልል ሓይሊ ጸጥታ ኣብ ዝኾነ ይኹን ቦታ ይኹን መጥቃዕቲ ከም ዝፍጸመሉ ዝገለጹ ሓይልታት ፋኖ ኣብ ዞባ ወልቃይት ኣምባጋ ኣብ ዝተባሃለ ቦታ ኣብ ልዕሊ ኣባላት ምልሻ ብልጽግና ሃንደበታዊ መጥቃዕቲ ከፊቶም ኣብ ልዕሊ 20 ዝኾኑ ሰብኣዊ ጉዳት ምብጽሖም ኣፍሊጦም ብርግጽ ባዕሉ ተከዘ ኢሉ ዝጽውዖ ናይ ኮነሬል ደመቀ ዘውዱ ሓይሊ ምስ ሓይልታት ፋኖ ምልውዋጥ ተኽሲ ክግበር እዚ ናይ መጀመርያ ኣይኮነን እቲ ናይ ሓይልታት ፋኖ ምንቅስቓስ ቃልሲ ምኽንያት ኣልቦ ብዝብል ዝፈረዶም እቶም ኮነሬል ነዚ ሓይሎም ቅድሚ ሕጂ ብተደጋጋሚ ክዋግኡ ከም ዝነበሩ ዝፍለጥ እዩ ነዚ ድማ ምልሾም ድሑር ንምጥራይን ዝወሰዶ ስጉምቲ ዕውት ብዝብል ሽልማት ነዞም ኣካላት ዝተባረኸ ብወገን ወተሃደራዊ ኣመራርሓ ብልጽግና ምዃኑ ይዝንግዕም ቅድሚ ኣዋርሕ ኣብ ልዕሊ ፋኖ ንዝወሰዱ ስጉምታት ብዝብል ብርጋዴር ጀነራል ወርቅነህ ገበየው ንኣባላት ምልሻታት እቲ ከባቢ ንካልኦት ኣብነት ዝኸውን ዝወታደራዊ ወፍሪ ጌርኩም ነቲ ከባቢ ኣብ ድሑራት ኣጥሪኹም ኢኹም ስለዚ ምስጋና ይግባአኩም ይኽብል ሰርቲፊኬት መሃቡ ሰራዊት ምክልኻል ብወግዕ ኣፍሊጡ ነይሮም ብዙሓት ዝሞትሉ ዘለዉ ግና ኣቓልቦ ዘይተዋሃቦ ቀረባ ኩናት ክልል ኣምሓራ ግና ሕጂ እውን ብዝተፈላለዩ መጥቃዕቲ ከም ዝቐጸለ እዩ ኣብቲ ክልል ቦታ ዝበፅሑ መጥቃዕትታት ቦምቢ ሂወት ሰባትን ከም ዝጠፍኡ እዮም ኣብ ወረዳ ቃላላ ወሎ ካብ ቲራ ናብ ሻፌ ክጓዓዝ ዝነበረ ተሽከርካሪ ሓይልታት መንግስቲ ዝተፈጸመ ዝተባሃለ መጥቃዕቲ ቦምቢ ሓደ ኮይኑ ብቁፅሪ ኣብ ዘይተፈለጡ ሰባት ጉድኣት መብጽሑ ተነጊሮም ኣብ ዞባ ጎጃም ወረዳ ደምባጫ ቀረባ ርሕቀት ዋድ ኣብ ዝበሃል ቦታ ወተሃደራዊ መንግስቲ ምስቶም ኣብቲ ከባቢ ዝርከቡ ሓይልታት ፋኖ ዘካይድዎ ውግእ ስዒቡ ኣብ ልዕሊ ሓንቲ ተሽከርካሪት መጥቃዕቲ ቦምቢ ከም ዝፈጸሙ ዝበሉ ሓይልታት ፋኖ እዚ ኣብ ልዕሊ ሰላማዊ ዜጋታትን ጉድኣት ዝስዕብ ምዃኑ ይግለጽ ኣብ ዞባ ሰሜን ሸዋ ሬማ ቀረባ ቦታ ኣብ ዞባ ጎንደር ቆራ ኣብ ኣሞራን ኣርማጭሆን ብቕልጥፍ መጥቃዕቲ ምልውዋጥን ተኹስ ተፈጺሙ ኣብ ዞባ ሰሜን ጎንደር ሙቐት ዘርያውን ንመጥቃዕትታት ምልውዋጥ ተኹስ ተፈጺሙ ኣብቲ ክልል ዘሎ ነባራዊ ኩነታት ኣብ 2 ዓመትን ፈረቓን ንላዕሊ በዚ ዘለዎ ኩነታት በቢግዚኡ ህይወት ሰብ እናበልዐ ዝቐጸለ ኮይኑ ሕጂ እውን ኣብ ፓርላማ ቀሪቦም መግለፂ ዝህቡ መራሕቲ ሃገር ግና 1,000 ዓመትን ተተዋጋእኹም ኣይትዕወትን ኢኹም ክብሉ ገሊፆም ጀነራል ካቤት ማእሰር ተፈቲሑ ብዛዕባ እቲ ጉዳይ ድማ ቲዲኤፍ መግለፂ ኣውፅኢሎ መንጭታት ስድራ ቤት ድማ ገደብ ከም ዝተገበረ ገሊፆም ኣብ ክልል ትግራይ ተኣሲሮም ዝነበሩ ብርጋዴር ጀነራል ጉዑሽ ገብረ ንዝሓለፈ ሰሙናት መዘራረቢ ካብ ዝነበሩ ጉዳያት ሓደ እዩ እዞም ቅድማ ኣመራርሓ ቲዲኤፍ ካብ ሓደ ወርሒ ኣቢሉ ቅድሚ ሕጂ ምእሳሮም ስዒቡ ቢሮ ፀጥታ ናይታ ክልል ኩሉ ሰብ ኣብ ቅድሚ ሕጊ ማዕረ ምዃኑ ዝንግዑ ዝበሎም ገለ ኣባላት ሰራዊት ትግራይ ነቲ ናይ ሰራዊት መተሓዳደሪ ደንቢ ብምጥሓስ ኣብ ዘይድሊ ናይ ዲስፕሊን ሕግን ጥሕሰትን ኣብ ምስታፍ ብምርካቦም ዝፈጸምዎ በደልን ተሓተትን ንኾኑ ብምግባር ብቁፅጥር ከም ዝወዓለ ዝፍለጥ እዩ 45 ኣዛዝ ዝነበሩ ቅድሚ ሓደ ዓመት ኣመራርሓ ሰራዊት ትግራይ ምስ ግዝያዊ ምሕዳር ኣብ ዝተኣሳሰሩ ውሳነ ክውስኑ ከለዉ ካብቶም ዘይተስማዕምዑ ዝነበሩ ብርጋዴር ጀነራል ጉዑሽ ገብረ ብዝምልከት ቲዲኤፍ በቲ እዋን ኣብ ዘውፅኦ መግለፂ እቶም ዝተኣሰሩ ህዝቢ ሰሜናዊ ምብራቅ ኣብ ዝቐረበሎም ክስ መሰረት ኢሉ ነይሮም በዚ ድማ ንወተሃደራዊ ቤት ፍርዲ ቲዲኤፍን ዝቐረበሉ ክሲ ምስ ፀላኢ ምትሕብባርን ሰራዊት ንምፍራስን ምስራሕን ትእዛዝ ላዕለዎት ኣዘዝቲ ዘይምኽባርን ዝብሉ እዮም ክብል ምምልካቱ ይዝንጋዕን ሎሚ እዞም ወተሃደራዊ ኣዛዙ ጉዳዮም ኣብ ወተሃደራዊ ቤት ፍርዲ ክረአ ፀኒሑ ካብሶምን ፀኒሑ ካብ ቤት ማእሰርቲ ምፍትሖም ተነጊሮም እቶም ጀነራል ካብ ቤት ማእሰርቲ ዝተፈትሑ ብ60,000 ብር ዋሕስቲ እዮም ቢሮ ፀጥታ ትኽልል ብዛዕባ እቲ ጉዳይ መግለፂ ክህብ እንከሎ ቅድሚ ሕጂ ሕጋዊ መስርሕን ስዒቡ ኣብ ትሕቲ ቁፅር ውዒሉ ዝነበረ ተጋዳላይ ጉዑሽ ገብረ ካብዚ ንድሓር ዘሎ መስርሕ ኣብ ደገ ኮይኑ ንክከታተል ብዋሕስ ተፈቲሕሎም ካብ ሰሙናት ቅድሚ ሕጂ እቶም ጀነራል ኣብ ዝተኣሰሩሉ መንገዲ ንኽረኽብዎም ዝተገብሩ መዘራረቡ ዝነበሩ ቤተሰቦም ድማ ነቲ ጀነራል ዋሕስ ጉዳይ ኣረጋጊፆም ወተሃደራዊ ኣዛዚ ምፍትሖም ብዘይ ንባብ ንምውፃእ ግና ገደብ ኣሎ ዝብል ካብ ክልል ወፃኢ ንምጓዓዝ ዝተገበረ ገደብ ምስምዖም ይገልፁ ቅድሚ ሕጂ ብዛዕባ እቶም ጀነራል ፀሓፍዎ ኣማኻሪ ኣብዪ ኣሕመድ ኣቶ ጌታቸው ረዳን ድማ እቶም ዝተዓገቱ ሰባት ኣብ እዋን ኩናት ኣብ ሓደ ቦታ 11 ክሳብ 30 ተገንፂሎምን ተሳዒሮምን ኢሎም ናብ ገዝኦምን ዝፈረሰ ገዝኦምን ክሕቡኡ ከለዉ ጀነራል ጉዑሽ ግና ንብፆትን ሰራዊትን ሒዙ እቲ ኣመራርሓ ሙሉእ ብሙሉእ ከይጠፍእ ዘድንቕ ጅግነት ሰሪሑ ዝመለሶም እዩ እንታይ ዳ ተፈፂሙ ኢልካ ክትሓትትን ከለኻ ገለ ምክንያት ዝመስል ነገር ፈጢርኩም ልቓቕዎ ክብሉ ምግላፆም ዝከር እዩ
ማእኸላይ ምብራቕና ኢራን ኣሜሪካን ወጥሪ ኣዝዩ ዘጋድድ መግለፂ ካብ ወገን ስዑድ ዓረብ ወፅዮም ፕሬዚዳንት ኣሜሪካ ዶናልድ ትራምፕ ኢራን ንልዝብ ድልውቲ እንተኮይና ክንደራደሪና እንተዘይኮይኑ ግና ፀገም ክፍጠር ይብማል ጥንቁቕ መጠንቀቕታ መሃቦም ስዒቡ ስዑድ ዓረብን ኣብ ዝሃበቶ መግለፂ ከም ዝገለፀቶ ትራምፕ ብፍጹም ምስ ኢራን ክደራደሩ የብሎምን ንኢራን ክውቅዕዋ እዩ ዘለዎም ኣብዚ ሕጂ ዘሎ ኩነታት ናብቲ ዞባ ኣጥዋር ቀሪቡ እቲ ዞባ ኣብ ልዕል ወጥረሎ ኣብዚ እዋን እዚ ኢራን እንተዘይተወቂዓ ሓይላ እንተዘይተዳኺሙን ብሰበብ ልዝብ እንተመሊሳ ኢራን ክትሕይል እያ ስለዚ ትራምፕ ከምቲ ዘፈራርሕዎ ቀቲሎም ዘእተው ኣጥዋረን ኣብቲ ዞባ ከም ዘእተው ኩሉ ኣብዚ እዋን እዚ ንኢራን ክትውቃዕ ኣለዋ ክብል ስዑድ ዓረብ ብዛዕባ ጉዳይ ኢራን መግለፂ ሂቦ እዚ ንኢራን ዝሰንብት ዜና ምዃኑ ስዒቡ ኢራን ኣብ ጉዳይ መልሲ ክትህብ ኣይደለየትን ኢራን ስዑድ ዓረብ ዝበለቶ ጉዳይ ብቐረባ ትከታተሎ ከም ዘላ ክትገልጽ ከላ ናይቲ ሓንቲ ሃገር መርገፂ ብፀብፀባት መራኸቢ ብዙሃን መዚን ምስዑድ ዓረብን ቀዋም ዝርም ንገብር ኣለና ዝኸውን ንሪኦ ክኸውን ኢላ በዚ ኣሽራቅ አል ኣውሳት ዝተባሃለ ጋዜጣ ከም ዝበለቶ ሓደ ላዕለዋይ በዓል ስልጣን ስዑድ ዓረብን ጠቂሳ ከም ፀብፀበቶ ስዑድ ዓረብን ኣብ ልዕሊ ኢራን ዘለዋ መርገፂ ሕጂ እውን ከም ዘይተቀየረ ኣረጋጊጡ ስማቶም ዘይተጠቀሰ በዓል ስልጣናት ስዑድ ዓረብ ከም ዝበልዎ ስዑዲ ኣብ መንጎ ኢራንን ስዑድ ዓረብን ዝተፈጠረ ፀገም ብዲፕሎማስያም ብዝርብ ክፍታሕ ትደሊ እያ እንተኾነ ግና ስዑድ ዓረብ ንኢራን ኣብቲ ዞባ ዝተኣተወ ኣፅዋርን ክዕርፈለንን መቕፃዕቲ ክረኽባን ትደሊ እያ ኢሉ እዚ ከምዚ ኢሉ ከሎ ናይቲ ሰራዊት ኢራን ጠቕላላ ኢታማዦር ሹም ዓብድራሕማን ሙሳቪ ድማ ኣብ ልዕሊ ኢራን መጥቃዕቲ እንተተፈፂሙ ኣሜሪካ መሻርክተን ከቢድ መልሲ ከም ዝረኽባ ፍሉጥ እዮም ስዑድ ዓረብ ድማ ንዝርከባ ነገር ተደያለላ ኢሎም ኣኪሎም ድማ ፀላኢና ንኣሜሪካን እትፍፅሞ ሓንቲ ጌጋ ንኣሜሪካን ሓደ ከቃልዕ እዩ ከምኡ እውን ካብቲ ዞባ ዝለዓለ ሓዊ ንኣሜሪካን መሻርክታን ኣዝዩ ክበልዕ እዩ ክብሉ መጠንቀቕታ ሂቦም እዚ ከምዚ ኢሉ ከሎ ምስ ኣሜሪካ ኣይንደራደርን ብምባል ኣብ መርገፂ ፀኒዓ ፀንሐት ኢራን ትማሊ ምሸት ግና መርገፂያ ብልዑል ደረጃ ዝቀየረትሉ መግለፂ ሂባ ፕሬዚዳንት ኢራን መሱድ ፐዚሽኪን ኣብ ዝሃቦ መግለፂ ሃገሮም ኢራን ምስ ኣሜሪካን ምድርዳር ውሳነታት ኣሜሪካን ምትግባርን ክትኽእል ከም ዝኾነትን መንገዲ ይኸርዩ ትእዛዝ ሂባ ብተወሳኺ ንሃገራዊ ማሕበረሰብ ኣብ ዝሃቦ መግለፂ ኢራን ምስ ኣሜሪካ ኣብ ጣውላ ኮፍ ኢላ ንምድርዳር ድውሉት ምዃናን ኮሚቴ ደው ከም ዘበለትን ዝመፅእ ዓርቢ መዓልቲ ከም እተቋርፅን ኣበሲሮም ነዚ ብዝምልከት ካብ ወገን ኣሜሪካ ዋይት ሃውስ መግለፂ ሂቦም ፕሬዚዳንት ኣሜሪካ ዶናልድ ትራምፕ ኣማራፂ የብልናን ክብሉ ኣብ ዘፈራርሕሉ ኢራን ሕጂ ንሕና ከም ዘለናዮ ካብ ጣውላ ኮፍ ኢልና ንምዝራብ ተስማዕሚዕና ኣለና ኢሎም ጉዳዩ ኣመልኪቱ ናይ እስራኤል ታይምስ ኦፍ እስራኤል ጋዜጣ ከም ፀብፅዎ ኣብ መንጎ ኣሜሪካን ኢራንን ልዝብ ክጅመር ኢራን ብወገን ኮሚቴታት ክትልእኽ ምግላፃ ከምኡውን ፕሬዚዳንት ኣሜሪካ ትራምፕ ልኡኻቶምን ከም ዝለኣኹ ምግላፆምን ናይ ክልቴን ሃገራት ተፀባይ ዝርርብን ዝካየድ ድማ ንክልቴን ሃገራት ፅቡቕ ዝምድና ኣብ ዘለዎ ቱርክ ውሽጢ እዩ ኣብ ቱርኪ ኢስታንቡልን ክካየድ ዝተባሃለ ንመፃኢ ዓረቢ መዓልቲ ተቋጢርለን ምሸት ዜንኡ ተሰሚዑ ኣብ መንጎ ኢራንን ኣሜሪካን ኣብ ዝግበር ልዝብ ማእኸልን ሃገራት ወሽመጥ እውን ከም ዝርከባ ተገሊፀ ኣሎ ክቡራት ተኸታተልቲ ሎሚ ዘደለናዮ መርእስተ ጉዳያት ኣብዛዚምና ኣለና ላይክ ሼር ኮመንት ምግባርን ቻናልና ዘለኩም ደገፍ ምግላፅ ከም ዘይትርስዑ ናብልና ብካልኦት ተመሳሳሊ ሓበሬታ ክሳብ ንራኸብ ሰላም